መኸተ። ካልኣይ ገድሊ ንምክልኻል ሃገር ካብ 1998 ክሳብ 2018 ብሰለሙን በርሀ። እዚ ብኣጋጣሚ መበል 20 ዓመት መኸተምታ ወራራት ወያነ ዝቐርብ ዘሎ ጽሑፍ እዚ ኣብ መጽሓፍ መኸተ ዛንታታት ተመክሮ ገድሊ ቅጺ 9 ከም መእተዊ ዝሰፈረ ኮይኑ፣ ታሪኻዊ ድሕረ ባይታ ዝምድና ህዝባዊ ግንባር ሓርነት ኤርትራን ተቓወምቲ ውድባት ኢትዮጵያን ኣብ እዋን ብረታዊ ቃልሲ ብምድህሳስ፣ ንኣመዓባብላ መስርሕን ኣፈጻጽማን ኲናት ኤርትራን ኢትዮጵያን 1998 ክሳብ 2020 ዝትርኽ እዩ። ራብዓይ ክፋል ይስዕብ። ዳግማይ ጠለብ ንምሕዳስ ዝምድና። ካብ 1984 ክሳብ 1988 ዝነበረ 4 ዓመታት ዝምድና ህዝባዊ ግንባርን ህወሓትን በዚ ዝተጠቕሰ ምኽንያታት ተበቲኹ ዝነበረሉ መድረኽ እዩ። ኣብዚ መድረኽ እዚ ምስ ምቋም ማለሊት ተኣሳሲሩ ኣብ ውሽጢ መሪሕነት ወያነ ፖለቲካዊ ስኽነት ኣይነበረን። በዚ ድማ ህወሓት ወተሃደራዊ ስርሒታት ኣንጻር ስርዓት ደርግ ኣደስኪሉ ኣብ ውሽጣዊ ፖለቲካዊ ቃልሲ ዝተጸምደሉ መድረኽ ነበረ። ከም ኣካል ናይቲ ንወያነ ብውሽጡ ዝህውጾ ዝነበረ ሕሉፍን ዘይክውንነታውን ኣረኣእያታት ድማ መሪሕነት ወያነ ንህዝባዊ ግንባር ብዶብን ካልእን እናሳበበ ኣብ ዘየድሊ ቆይቁን ነገርን ከእቱ ናብ ጎነጽ ዘምርሕ ቀጻሊ ምትኹታኻት የካይድ ነበረ። መሪሕነት ህዝባዊ ግንባር ናይ ወያነ ተግባራት ንቓልሲ ክልቲኦም ህዝብታት ናብ ዘየድሊ መኣዝን ዝወስድ ምዃኑ ብምስትውዓል ንጎስጓሳትን ምትኹታኽን ወያነ ብትዕግስቲ ክሰግሮ መረጸ። ካብ ጓል መንገዲ ብምእላይ ብምሉእ ሓይሉ ናብቲ ቀንዲ ዕላምኡ ብምትኳር ወተሃደራዊ ቃልሱ ኣንጻር ሰራዊት ደርግ ኣበርትዖ። ኣብ ጥሪ 1984 ህዝባዊ ግንባር ተሰነይን ከባቢኣን ኣጥቂዑ ክቆጻጸር እንከሎ፣ ኣብ መጋቢት ከኣ ነቲ ብውቃው እዝ ዝፍለጥ ንልዕሊ 5 ዓመታት ኣብ ግንባር ሰሜናዊ ምብራቕ ሳሕል ዓሪዱ ዝነበረ ሰራዊት መግዛእቲ ኢትዮጵያ ኣኽቢቡ ደምሰሶ። ደርግ ናብ ሰሜናዊ ምብራቕ ሳሕል ንምምላስ ዘካየዶ ተደጋጋሚ ፈተነታት ድማ መኪቱ ኣፍሸሎ። ኣብ ግንቦት 1984 ብዕዉት ስርሒት ኮማንዶ ኣብ ኣስመራ መደበር ሓይሊ ኣየር 33 ነፈርቲ ውግእ ኣዕነወ። ኣብ ሓምለ 1985 ድማ ኣብ ባረንቱን ከባቢኣን በርቃዊ መጥቃዕቲ ድሕሪ ምፍጻም፣ ደርግ ካብ ዝተፈላለየ ከባቢታት ኢትዮጵያ ገዚፍ ሓይሊ ብምኽታት ባረንቱ ንምምላስ ንኣስታት 2 ወርሒ ዘካየዶ ሓያል ውግኣት ገጢሙ፣ ንጸላኢ ከቢድ ክሳራ ድሕሪ ምስካም ካብ ባረንቱ ዝሊቑ ናብቲ ቀንዲ መከላኸሊ መስመሩ ሳሕል ተመልሰ። ኣብዚ ቀዋሚ ድፋዓቱ ኸኣ ነቲ ደድሕሪ መጥቃዕቲ ባረንቱ ኣብ መወዳእታ 1985 ደርግ ዘበገሶ ወፍሪ ባሕሪ ነጋሽ ዝተሰምየ ሻምናይን ናይ መወዳእታን ወራር ስርዓት ደርግ ሓምሺሹ ኣፍሸለ። ድሕሪ እዚ ዓበይቲ ውግኣት እዚ ህዝባዊ ሰራዊት ሓርነት ኤርትራ ኣብ ዓመተ 1986 87 ኣብ ድሕሪ መስመር ጸላኢ ኣብ ምዕራብ፣ ደቡብን ማእከልን ኤርትራ ሓያል ተርግኣትን ንጸላኢ እስትንፋስ ዝኸልእ ብዙሕ ተንቀሳቓሲ ውግኣትን ብምክያድ ንሰራዊት ደርግ ኣጸቢቑ ኣዳኸሞ። ኣብ 1987 ጥራይ ሰራዊት ህዝባዊ ግንባር ኣብ ድሕሪ መስመር ጸላኢ 170 መጠነ ንኡስን ዓበይትን ተርግኣት ክፍጽም እንከሎ፣ ኣብ ታሕሳስ ናይቲ ዓመትቲ ድማ ኣብ ጸጋማይ ግንባር ናቕፋ ሓያል መጥቃዕቲ ፈንዩ ንሰራዊት ጸላኢ ብምድፋእ ንዝቕጽል ስትራቴጂያዊ መጥቃዕትታት መንገዲ ዝጸረገ ዓወት ኣመዝገበ። በዚ ኩነታት እዚ ዝተሰናበደ መራሒ ስርዓት ደርግ መንግስቱ ሃይለማርያም ኣብ ለካቲት 1988 ኣስመራ ብምምጻእ ንኣዘዝቲ ካልኣይ ኣብያታዊ ሰራዊት ህወኣሰ ኣኼባ ኣብ ዘካየደሉ፣ ብምድኻም ናይቲ ኣብ ግንባር ናቕፋ ዓሪዱ ዝነበረ ሰራዊቱን ከም ሳዕቤኑ ኣብ ወርሒ ታሕሳስ ኣብ ግንባር ናቕፋ ዘጋጠመ ስዕረትን ቀንዲ ተሓታቲ ኣዛዚ ናይቲ ግንባር ዝነበረ ብርጋደር ጀነራል ታሪኩ ያይኔ ምዃኑ ብምግላጽ ኣብ ቅድሚ ሰራዊት ከም ዝርሸን ገበረ። ተሓታትነት ናይቲ ኣብ ከበሳታት ብደባይን ተንቀሳቓስን ውግኣት ኣብ ልዕሊ ሰራዊት ደርግ ዝወርድ ዝነበረ ከቢድ ክሳራታት ድማ ንኣዛዚ መክት እዝ ዝነበረ ብርጋደር ጀነራል ከበደ ጋሼ ብምስካም ኣብ ቅድሚ ሰራዊቱ ማዕረጉ ተገፊፉ ከም ዝባረር ገበረ። ኣዛዚ ህወኣሰ ሜጀር ጀነራል ረጋሳ ጂማን ምክትሉ ሸዋረጋ ቢሆንን ካልኦት ልዕሊ 20 ላዕለዎት ኣዘዝቲ ሰራዊትን ድማ ካብ ኤርትራ ናብ ካልእ ከባቢታት ኢትዮጵያ ቀየሮም። ኣብቲ እዋን እቲ መንግስቱ ሃይለማርያም ዝወሰዶ ናይ ዓቕሊ ጽበት ስጉምትታት ንድኽመት ናይቲ ሰራዊት ዝፍውስ ዘይኮነ መሊሱ ዘጋደደ እዩ ነይሩ። ስርዓት ደርግ ብዘይካዚ ነቲ ኣብ ከበሳታት ኤርትራ ብተንቀሳቓሲ ውግኣት ዝወርዶ ዝነበረ ቀጻሊ መጥቃዕትታት ክጻወሮ ስለ ዘይከኣለ፣ ናይ ውሽጢ መስመሩ ከደልድል ካብቲ ቀንዲ ግንባራት በብቑሩብ ሓይሊ እናሰሓበ ይኸይድ ነበረ። ነዚ ወተሃደራዊ ምዕባለታት እዚ ብደቂቕ ኣብ ምክትታል ዝነበረ መሪሕነት ህዝባዊ ግንባር፣ ናደው እዝ ንምድምሳስ ኣቐዲሙ ከካይዶ ዝጸንሐ መጽናዕትን ከሰላስሎ ዝጸንሐ ውጥንን ኣብ ባይታ ዝትግበረሉ ልክዕ ግዜ ከም ዝኣኸለ ገምገመ። ኣብ መጋቢት 1988 ከኣ ነቲ ኣብ ግንባር ናቕፋ ዓሪዱ ዝነበረ ዓቢ ክፋል ሰራዊት መግዛእቲ ኢትዮጵያ ናደው እዝ ኣብ ፍጹም ከበባ የእትዩ ብምድምሳስ ካብ መድረኽ ጃላነት ናብ ስትራቴጂያዊ መጥቃዕቲ ነጥበ መቐይሮ ዝኾነ ወሳኒ ወተሃደራዊ ዓወት ኣመዝገበ። ዋና ጸሓፊ ህዝባዊ ግንባር ሓርነት ኤርትራ ተጋዳላይ ኢሳያስ ኣፈወርቂ ምስ መጽሔት ሳግም ቁጽሪ 14 መስከረም 1988 ኣብ ዘካየዶ ቃለ መጠየቕ ንወሳንነት ናይዚ መጥቃዕቲ እዚ ብኸምዚ ዝስዕብ ቃላት ገሊጽዎ። ህዝባዊ ግንባር ንዓወት ግንባር ናቕፋ ኣብ ውሽጢ እቲ ዝተናውሐ ብረታዊ ተጋድሎ ህዝቢ ኤርትራ፣ ኣውራ ድማ ኣብ ውሽጢ ወተሃደራዊ ምዕባለታት ናይዚ ዝሓለፈ 10 ዓመታት ኣእትዩ እዩ ዝመዝኖ። እቲ መጥቃዕቲ ሓያል፣ ቅልጡፍን ዓሚቕ ስምብራት ዝገደፈን ምንባሩ ዘይከሓድ እዩ። ገዛእቲ ኢትዮጵያ ንኤርትራ ካብ ዝጎብጥዋ ንደሓር ንፈለማ ግዜ ኣብ ኣእምሮኦም መግዛእቲ ኢትዮጵያ ኣብ ኤርትራ ክቕጽል ድዩ ኣይክቕጽልን ዝብል ሕቶ ከም ህጹጽ መልሲ ዘድልዮ እዋናዊ ጉዳይ ከም ዘለዓል ዝገበረ ስርሒት እዩ። ምስ ምድምሳስ ናደው እዝ ወተሃደራዊ ሚዛን ሓይሊ ናብ ረብሓ ህዝባዊ ግንባር ተቐየረ። ህዝባዊ ግንባር ዝተኸተሎ ናይ ምርብራብ ስትራቴጂ ብኣንጸባራቒ ዓወት ወጺኡ፣ ውድቀት ስርዓት ደርግ ክቀላጠፍ ዝረኣየ መሪሕነት ወያነ ኸኣ፣ ነቲ ህዝባዊ ግንባር ዝኽተሎ ዝነበረ ወተሃደራዊ ስትራቴጂ ኣትሪሩ ክነቕፎ ከም ዘይጸንሐ ብዘይሕንከት ግልብጥ ኢሉ፣ ክሳብ ሬድዩ ህዝባዊ ሰራዊት ሓርነት ኤርትራ ዝተጓናጸፎ ዓብይን ወሳንን ወተሃደራዊ ዓወት ብምንኣድ፣ ውድቀት ስርዓት ደርግ ዝያዳ ንምቅልጣፍ፣ ዝምድና ክልቲኡ ውድባት ናብ ንቡር ተመሊሱ፣ ወተሃደራዊ ስርሒታት ክወሃሃድ ናይ መሪሕነት ርክብ ክካየድ ጻውዒት ኣቕረበ። ጻውዒት ህወሓት ብሬድዮ ወያነ ድሕሪ ምቅልሑ፣ ህዝባዊ ግንባር ብ29 መጋቢት 1988 መልእኽቲ ህዝባዊ ግንባር ንህዝቢ ትግራይ፣ መሪሕነትን መሰረታትን ህወሓት ኣብ ትሕቲ ዝብል ኣርእስቲ፣ ንኣካይዳ መሪሕነት ወያነ ብትሪ ዝነቅፍ ብድምጺ ሓፋሽ ዝተቓልሐ ከምዚ ዝብል መግለጺ ኣውጽአ። ህወሓት ብቐጻሊ ፍልልያት ኣለና፣ ፍልልያትና ነቃልሕ ካብ ምባልን ምቅላሕ ኣይዓረፈን። ህዝባዊ ግንባር ኣብ ህወሓት ዘለዉ ኣረኣእያታት ናይ ግድን ምስ ኣረኣእያታቱ ምእንቲ ክጣበቑ ሕሳብ ንምዕጻው ክጭነቕን ሓይሉ ኣዝቢሉ ንምምዕራዮም ዘየድሊ ድኻም ክገብርን ዘድሊ ኣይኮነን። ህወሓት እውን ኣብ ህዝባዊ ግንባር ሓርነት ኤርትራ ብዘለዉ ኣረኣእያታት ክጭነቕን ሓይሉ ኣዝቢሉ ንምድቋሶም ወይ ሕሳብ ንምዕጻው ዘየድሊ ድኻም ክገብርን ኣይግባእን። ሎሚ ኣብዚ ታሪኻዊ መድረኽ እዚ እውን ህዝባዊ ግንባር ከም ወትሩ ኣብ ቆይቂ ክኣቱ ኣይደልን። ንቓልሲ ህዝቢ ትግራይን ህወሓትን እዚ ገይረ፣ እዚ ኣበርኪተ ኢሉ ክጀሃር እውን ኣይደልን። ኩልና ካብዚ ዝሓለፈ ናይ ፍልልያትና ሕሳብ ምዕጻው ዝብል ብኸንቱ ግዜን ጻዕርን ዘባኸነ እዋን ተማሂርና ስለ ዘለና፣ ዝኣኸለ ይኣክል ኢልና ሓድሽ ክውንነታዊ ኣመለኻኽታ ከነተኣታቱ ይሕተት። ህዝቢ ትግራይን መሪሕነትን መሰረታትን ህወሓት ነዚ ተገንዚቦም፣ ብኣጋጣሚ ናይዚ ዘለናዮ ኣገዳስን ታሪኻውን መድረኽ፣ ቃልስታትና ንኽሕይልን ምትሕግጋዝና ሓቀኛ መልክዕ ንኽሕዝን ክጽዕሩ ናይ ህዝባዊ ግንባር ሓርነት ኤርትራ ጻውዒት እዩ። ድሕሪ እዚ መልእኽቲ እዚ፣ ኣብ ሚያዝያ 1988 ኣብ ካርቱም ኣብ መንጎ መሪሕነት ክልቲኤን ውድባት ርክብ ተኻየደ። ኣብዚ ዝስዕብ ነጥብታት ከኣ ስምምዕ ተበጽሐ። ኣብ ክንዲ ናብ ዝሓለፈ ፍልልያት ምጥማት፣ ክልቲኦም ወገናት ኣብ ህልዊ ኩነታትን መጻኢ ዕድል ህዝብታት ኤርትራን ኢትዮጵያን ኣተኲሮም ብሓባር ክሰርሑ። ኣብ መንጎ ክልቲኦም ወገናት ሰፊሕ ወተሃደራዊ ምትሕግጋዝን ናይ ሓበሬታ ምልውዋጥን ክህሉ። መሪሕነት ወያነ ወተሃደራዊ ስርሒታቱ ከበራብርን ከዕብን፣ ህዝባዊ ግንባር ከኣ ዘድሊ ናይ ዕጥቂ ሓገዛት ክገብር፣ ናይ ታንክታትን መዳፍዕን ደገፍ፣ ከምኡውን ኣብ ምጽጋን ኣጽዋራትን ተሽከርከርትን ምስ ወያነ ክተሓጋገዝን ስልጠናታት ክህብን፣ ኣብ ናይ ክልቲኡ ውድባት ፖለቲካውን ዲፕሎማስያውን ንጥፈታት ምውህሃድ ክህሉ። ድሕሪ እዚ ርክብ እዚ ሓድሽ ናይ ምትሕግጋዝ ሃዋሁ ተፈጥረ። ኣብ ዝቐጸለ ኣኼባታት ድማ ኣብ ጉዳይ ኣፈታትሓ ፖለቲካዊ ሽግራት ኢትዮጵያ፣ ምኽባር ብሄራዊ መሰል ህዝቢ ትግራይን ካልኦት ብሄራት ኢትዮጵያን፣ ኣብ መንጎ ዝተፈላለዩ ተቓወምቲ ኢትዮጵያ ክህሉ ብዛዕባ ዝግባእ ምትሕግጋዝ፣ ድሕሪ ውድቀት ስርዓት ደርግ ብዛዕባ ዝምስረት ንኹሎም ተቓወምቲ ውድባት ኢትዮጵያ ዘሳትፍ መሰጋገሪ መንግስቲ፣ ከምኡውን ኣፈታትሓ ጉዳይ ኤርትራ ኣብ ዝኣመሰሉ መሰረታዊ ሕቶታት ዓሚቕ ዘተታት ተኻየደ። በዚ ሓድሽ ናይ ምርድዳእ መንፈስ ዝሓለፈ ቆይቁን ዘመተታትን ተሰጊሩ ዝሓሸ ዝምድና ተመስረተ። ክልቲኦም ውድባት በበይኖም ኮነ ብሓባር ዘካይድዎ ወተሃደራዊ ስርሒታት ሰፍሐን ብውህደት ቀጸለን። ድሕሪ ምድምሳስ ናደው እዝ፣ ህዝባዊ ግንባር ነቲ ደርግ ካብ ዝተፈላለየ ከባቢታት ኢትዮጵያን ኤርትራን ኣጽዋርን ሰራዊትን ኣኪቡ ብምምጻእ ኣፍዓበት ንምምላስ ዘካየዶ ንኣስታት ሽዱሽተ ኣዋርሕ ዝቐጸለ ሓያልን ተደጋጋምን ውግኣት ኣብ ምምካት እዩ ተጸሚዱ። ስርዓት ደርግ ድማ ማዕረ ማዕረቲ ኣብ ግንባር ከረን ዘካይዶ ዝነበረ ተደጋጋሚ መጥቃዕትታት ኣብ ትግራይ ሽረ እንዳስላሴ ብዝሒ ዘለዎ ሰራዊት ኣኪቡ ንሰራዊት ወያነ ካብቲ ከባቢ ጸሪጉ ብምዕራብ ኤርትራ ቅድሚኡ ዘይነበረ ሓድሽ ግንባር ንምኽፋት ምድላዋት የካይድ ነበረ። በዚ ድማ ኣብ መንጎ መሪሕነት ህዝባዊ ግንባርን ወያነን ብዝተበጽሐ ወተሃደራዊ ስርሒታት ናይ ምውህሃድን ምትሕግጋዝን ስምምዕ መሰረት ኣብ ቀዳማይ ሰሙን ለካቲት 1989 እቲ ኣብ ሽረ እንዳስላሰ ዝተኣኻኸብ ዝነበረ ገዚፍ ሰራዊት ክድምሰስ ተወሰነ። ሓደ መካናይዝድን ሓደ ኣጋርን ብርጌዳት ህዝባዊ ግንባር ከኣ ኣብቲ ውግእ ብምስታፍ ዓቢ ግደ ኣበርከቱ። ቀቅድሚ እዚ ሓበራዊ መጥቃዕቲ እዚ ሰራዊት ወያነ ንሽረ እንዳስላሰ በይኑ ከጥቅዓ ፈቲኑ ነይሩ እዩ። እንተኾነ እቲ ውግእ ክሰልጥ ኣይከኣለን። ብፍላይ እቲ ደሓር ታባ ወያናይ ጽንዓት ዝተሰምየ ብርቱዕ ዕርዲ ከቢድ መስዋእቲ ሓቲቱ ከብቅዕ ክፈርስ ስለ ዘይከኣለ እቲ መጥቃዕቲ ንግዚኡ ደው ከም ዝብል ተገብረ። ብድሕሪ እዚ እዩ መሪሕነት ወያነ ናይ ህዝባዊ ግንባር ሰራዊት ብህጹጽ መጺኡ ዳግማይ ዝሰፍሐ መጥቃዕቲ ክካየድ ጠለብ ዘቕረበ። ኣብዚ ሰራዊት ህዝባዊ ግንባር ዝተሳተፎ ዳግማይ መጥቃዕቲ ስርዓት ደርግ ኣብ ሽረ ዝኣከቦ ገዚፍ ሓይሊ ተሳዒሩ ተበታተነ። በዚ ድማ ደርግ ሰራዊቱ ካብ መላእ ትግራይ ስሒቡ ኣብ ኤርትራ ዝነበረ ወተሃደራዊ ዓቕሙ ከደልድል ወሰነ። ናይ ኤርትራ ዕርፊ እንተጸኒዑ ትግራይ ናብ ተብሎ የብላን ዝብል ቅማረ እዩ። በዚ ቅማረ እዚ ድማ ደርግ ንኹሉ ከባቢታት ትግራይ እንተላይ ንመቐለ ራሕሪሑ ኣብ ከባቢ ማይጨው ኣላማጣ መከላኸሊ መስመር ሓዘ። እዚ ዓወት እዚ ፍናን ህዝቢ ትግራይ ክብ ብምባል ንወተሃደራዊ ዓቕሚ ወያነ ብብዝሒ ተሰለፍቲ መንእሰያት ብተዓጻጻፊ ኣዕበዮ። በዚ ድማ ወተሃደራዊ ዓቕሚ ወያነ ብደረጃ ክፍላተ ሰራዊት ክዓቢ እንከሎ፣ መካናይዝድ ክፍለ ሰራዊት ንምቋም ከኣ ካብ ኤርትራ ብዝኸዱ ኣሰልጠንቲ ናይ ታንክ፣ መድፍዕ፣ ረሻሽ፣ ጸረ ታንክን ጸረ ኣየርን ሚሳይላት ስልጠናታት ክወሃብ ጀመረ። ስርዓት ደርግ ካብ መቐለ ድሕሪ ምስሓቡ ሰራዊት ወያነ እግሩ እግሩ ሰዓበ። መጥቃዕትታቱ ብምቕጻል ከኣ ዝባውንቲ ማይጨውን ኣላማጣን ተቖጻጺሩ ናብቲ ሰፊሕ ጎላጉል ቆቦ ተገማገመ። ንቆቦ ተቖጻጺርካ ወልድያ ንምሓዝ ዝተወጠነ ውግእ ብዘይ መካናይዝድ ሓይሊ ምትግባሩ ኣጸጋሚ ስለ ዝነበረ እንደገና ካብ ህዝባዊ ግንባር መካናይዝድን ኮማንዶን ኣሃዱታት ኣብቲ ውግእ ክሳተፉ ተላእኩ። በቲ ኣብ ሕዳር 1989 ዝተኻየደ ሓባራዊ መጥቃዕቲ ወያነን መካናይዝድን ኮማንዶን ሰራዊት ህዝባዊ ግንባር ከኣ ጎላጉል ቆቦ ተሰጊሩ ወልድያ ተታሕዘት። ሰራዊት ወያነ ካብ ወልድያ ሓሊፉ ክሳብ ውጫለ ብምድፋእ ከኣ ናብ ደሴ ዘቋምት ከባቢታት መከላኸሊ መስመር ሓዘ። ድሕሪ እዚ እቲ ኣብ ውግእ ኣላማጣ ቆቦ ወልድያ ዝተሳተፈ ሓይሊ ህዝባዊ ግንባር ምስ ግንባር ሓርነት ኦሮሞ ብምውህሃድ ኣብ ኣሶሳ ወለጋ ማለት ምዕራብ ኢትዮጵያ መጥቃዕቲ ከካይድ ስለ ዝተመደበ ኣብቲ ዝቕጽል መጥቃዕትታት ምስ ወያነ ዝተሓጋገዛ ገለ ውሑዳት ናይ መዳፍዕ ኣሃዱታት ገዲፉ ናብ ኤርትራ ተመልሰ። ሰራዊት ወያነ ድሕሪ እዚ ዓቢ ዓወት እዚ መጥቃዕትታቱ ንሰሜናዊ ምዕራብ ኢትዮጵያ ናብ ክፍለ ሃገር ጎንደር ኣልሓሞ። ካብ ገርገራ፣ ንፋስ ማውጫን ከምር ድንጋይን ክሳብ ስትራቴጂያዊ ጎቦታት ደብረ ታቦር ዘሎ ከባቢታት ተቖጻጺሩ ድማ ናብ ባህር ዳርን ጎንደርን ዘቋምት ግንባር ደብረ ታቦር ዝተሰምየ መከላኸሊ መስመር ሓዘ። ክሳብ እዚ ግዜ እዚ ደርግ ኣብ ውሽጢ ኢትዮጵያ ዝተወሰነ ደገፍ መካናይዝድ ብዝነበሮም ካብ ዝተፈላለየ ከባቢታት ኢትዮጵያ ኣኪቡ ዘምጽኦም ምልሻን ምስቲ ዝነበረ ህጹጽ ኩነታት ብሃታ-ሃታ እናተዓለሙ ናብ ግንባራት ብዝለኣኹ ዝነበሩ ሓደስቲ ወተሃደራትን እዩ ዝዋጋእ ነይሩ። እቶም ልዑል ናይ ውግእ ተመክሮ ዝነበሮም ክፍላተ ሰራዊቱን ዝበዝሐ ኣጽዋሩን ኣብ ኤርትራ ኮሚሩ፣ ካብ ማእከል ኢትዮጵያ እውን ደሓን ዓቕሚ ዘለዎም ኣሃዱታት እናወሰኸ ሓይሉ ኣብ ኤርትራ ከደልድል እንተኽኢሉ እውን ጸረ መጥቃዕቲ ብምክያድ ንገስጋስ ህዝባዊ ግንባር ክገትእን ክቕልብስን ይሕልን ነበረ። ኣብ መጋቢት 1989 ደርግ ካብ ግንባር ከረን እንሲ ኣብ ዝበሃል ውሱን ከባቢ ሓይሊ ኣጽዒቑ ብኣዝዩ ብርቱዕ ደብዳብ ድፋዓት ህዝባዊ ግንባር ከፍርስ ጸረ መጥቃዕቲ ከፈተ። እንተኾነ እዚ ውግእ እዚ ንሰራዊት ደርግ ህልቂት ነበረ። ጀነራላት ኢትዮጵያ ድሕሪ እቲ ኣብ እንሲ ዘጋጠሞም ስዕረትን ዝተሰከምዎ ከቢድ ሰብኣዊ ክሳራን ናይ ህዝባዊ ግንባር ጉልበት ተኹስን ኣጠቓቕማ ከበድቲ ጽዋርን ኣብ ዝለዓለ ደረጃ ምብጽሑ ብምርኣይ ተስፋ ቆሪጾም እዮም። ውግእ እንሲ ነቲ ኣብ መፋርቕ ግንቦት 1989 ጀነራላት ደርግ ንመንግስቱ ሃይለማርያም ካብ ስልጣኑ ንምእላይ ወጢኖሞ ዝነበሩ ዕልዋ መንግስቲ ከቀላጥፉ ካብ ዝደረኾም ረቋሒታት ነበረ። እንተኾነ እቲ ዕልዋ ፈሺሉ፣ ልዕሊ 20 ጀነራላት ዝርከብዎም ክሳብ 40 ዝኣኽሉ ወተሃደራዊ መኮንናት ብስርዓት ደርግ ተረሸኑ። መንግስቱ ሃይለማርያም በቲ ብኤርትራን ኢትዮጵያን ዝካየድ ዝነበረ ቀጻሊ ውግኣትን ኣብ ውሽጢ እቲ ስርዓት ዝተፈጥረ ተቓውሞን ምሒር ስለ ዝተዋጠረ፣ ብ5 ሰነ 1989 ህጹጽ ኣኼባ ባይቶ ሸንጎ ጸዊዑ፣ ጉዳይ ኤርትራ ብሰላም ንምፍታሕ ንሰላማዊ ዘተ ቅሩብ ምዃኑ ኣፍለጠ። ኣብ መንጎ ህዝባዊ ግንባርን ስርዓት ደርግን ካብ መፋርቕ 1978 ናይ በርሊን ኣኼባ ጀሚርካ ጉዳይ ኤርትራ ብሰላም ንምፍትሑ ብምስጢር ውጽኢት ዘይተረኽቦ ክሳብ 10 ዝኸውን ርክባት ተኻይዱ እኳ እንተኾነ፣ ደርግ ንፈለማ ግዜ ብቕሉዕ ኣብ መኣዲ ዘተ ክቐርብ ዝተቐሰበሉ ግን ኣብዚ መድረኽ እዚ ነበረ። ብ7 መስከረም 1989 ኣብ ከተማ ኣትላንታ ብመንጎኝነት ፕሬዚደንት ኣሜሪካ ነበር ጂሚ ካርተር ቀዳማይ ርክብ ድማ ተኻየደ። ሽዑ እውን እንተኾነ ስርዓት ደርግ ምስ ህዝባዊ ግንባር እንተዘይኮይኑ ምስ ካልኦት ተቓወምቲ ኢትዮጵያ ክዘራረብ ፍቓደኛ ኣይነበረን። ደርግ ምስ ህዝባዊ ግንባር ጥራይ ክዘራረብ ምምራጹ ወያነ ብንዕቐት ስለ ዝጠመቶ ከኣ መራሕቲ ወያነ ሻዕብያ ጥራይ ኣይኮነን ተቓዋሚ፣ ስለምንታይ ከም ምሳና ዘይትዘራረቡ ዝትሕዝትኡ ደብዳበ ናብ ሰበ ስልጣን ደርግ ስለ ዝለኣኹ ምስ ወያነ እውን ሒደት ርክባት ተኻይዱ ነይሩ እዩ። ኣብ ውግእ እንሲ ብኸቢድ ካብ ዝተሃስዩ ክፍላተ ሰራዊት ደርግ እቲ ፍሉይ ኣተሓሕዛ ዝግበረሉ ሓደ ካብ ብሉጻት ክፍላተ ሰራዊት ስርዓት ደርግ ዝነበረ ኣንበሳ ሳልሳይ ክፍለ ጦር እዩ። በዚ ድማ ስርዓት ደርግ ድሕሪ ውግእ እንሲ ሞራል ሳልሳይ ክፍለ ጦር ንምዕቃብ ካብ ካልኦት ኣሃዱታት መተካእታ ዝኾንዎ ዓቕሚ ሰብ ብምውሳኽ ደጊሙ ከደላድሎ ፈተነ። ካብ ኤርትራ ናብ ምዕራብ ኢትዮጵያ ወሲዱ ድማ ኣብ ግንባር ደብረ ታቦር ከም ዝዓርድ ገበሮ። ኣብቲ እዋን እቲ ስትራቴጂያዊ ዝባውንቲ ደብረ ታቦር ኣብ ትሕቲ ቁጽጽር ወያነ ኣትዩ ብምንባሩ ንከተማታት ባህር ዳርን ጎንደርን ንመጥቃዕቲ ቁልዓት ገይርወን ነበረ። ሳልሳይ ክፍለ ጦር ካብ ኤርትራ መጺኡ ኣብ ግንባር ደብረ ታቦር ምስ ተደረበ ኸኣ ደርግ ነዊሕ ከይጸንሐ ደብረ ታቦር ካብ ኢድ ወያነ ንምምንዛዕ ሓያል ጸረ መጥቃዕቲ ፈነወ። በዚ መጥቃዕቲ እዚ ሰራዊት ደርግ ንደብረ ታቦር መሊሱ ትሕቲ ቁጽጽሩ ኣእተዋ። ውግእ ደብረ ታቦር መሪር ስለ ዝነበረ ኣብቲ ብሓደስቲ ተሰለፍቲ ዝተዓብለለ ሰራዊት ወያነ ዘስዓቦ ናይ ሞራል ምትንኻፍ ናብ ማእከል ኢትዮጵያ ናይ ምቕጻል ስምዒት ክሃስዮ ክኢሉ ነበረ። መሬትና ሓራ ኣውጺእና ኢና፣ ውግእ ዝቕጽል ምኽንያት እንታይ ኣሎና ዝብል ሕቶ ኣብ ኣኼባታት ናይ ተጋደልቲ እናተላዕለ ኣካታዒ ኾነ። ብኢደ ዋኒኖም ናብ ዓዶም ዝምለሱ ተጋደልቲ እውን ቁጽሮም ብኣሽሓት ዝቑጸር ነበረ። ኣብዚ መድረኽ እዚ መሪሕነት ወያነ ንትግራይ በይና ሓራ ኣውጺእካ ቀሲንካ ምንባር ከም ዘይከኣል ንህዝብን መንእሰያትን ትግራይ ንምእማን ሰፊሕ ጎስጓሳት የካይድ ነበረ። ደርግ ኣብ ደብረ ታቦር ዝተጎናጸፎ ዓወት መንጢልካ ፍናን ህዝብን ተጋዳላይን ንምሕዳስ ድማ ካብ ህዝባዊ ግንባር ተወሰኽቲ ኣሃዱታት መዳፍዕ ብምድራብ ዳግማይ ዕዉት መጥቃዕቲ ተፈጺሙ፣ ወያነ ንደብረ ታቦር ደጊሙ ተቖጻጸራ። ህዝባዊ ግንባር ኣብ ጥሪ 1990 ምስ ግንባር ሓርነት ኦሮሞ ብምትሕብባር ኣብ ኣሶሳ በርቃዊ መጥቃዕቲ ድሕሪ ምፍጻሙ፣ ኣብ ለካቲት 1990 ብስርሒት ፈንቅል ኣብ ባጽዕን ከባቢኣን ዝነበረ ገዚፍ ሰራዊት ደምሰሰ። ክሳብ ሰነ 1990 ኣብ ዝነበረ ኣዋርሕ ህዝባዊ ግንባር ብደቡብ መጥቃዕቱ ብምቕጻል ንሰንዓፈ፣ ዓዲ ቀይሕን ሰገነይትን ተቖጻጺሩ፣ ኣብ ግንባራት ጊንዳዕን ደቀምሓረን ሓያል ምርብራብ ኣብ ዘካይደሉ ዝነበረ እዋን ድማ ኣብ ውሽጢ ኢትዮጵያ ወያነ ኣብ ግንባራት ውጫለ፣ ሰሜን ሽዋን ደብረ ታቦርን ዓሪዱ ደርግ ዘካይዶ ዝነበረ ጸረ መጥቃዕትታት እናመከተን መጠነ ንኡስ መጥቃዕትታት እናፈነወን ንኻልእ ዝሰፍሐ መጥቃዕቲ ይዳሎ ነበረ። ሰራዊት ደርግ ብወገኑ በዚ ዝተጠቕሰ ግንባራት ኣብ ልዕሊ ወያነ ዘይዕዉት ጸረ መጥቃዕትታት እናፈጸመ፣ ብሰሜን እውን ንኤርትራ ምስ ጎንደር ዘራኽብ መስመር ብሸነኽ መረብ ንምኽፋት ናይ ዓቕሊ ጽበት ጸረ መጥቃዕቲ ፈቲኑ ነበረ። እንተኾነ ኣብቲ ናይ ለካቲት 1991 ውግእ ሓይልታት ህዝባዊ ግንባር ናብ ከባቢ ዓድዋ፣ ዳዕሮ ተኽሊ፣ መስመር ራማ ተጠውየን ምስ ገለ ኣሃዱታት ወያነ ተሓባቢረን ብምምካት ጸፊዐን መለስኦ። በዚ ድማ ደርግ ኣብ ኤርትራን ማእከል ኢትዮጵያን ዝፈተኖ ተደጋጋምን ብርቱዕን ናይ ዓቕሊ ጽበት ጸረ መጥቃዕትታት ተዳኺሙ ዘፍ በለ። ውድቀት ደርግ ካብ ኣዋርሕ ከም ዘይሓልፍ ድማ ጎሊሑ ተራእየ። ኣብ መወዳእታ 1990 ፈለማ 1991 ሓደ ሙሉእ መካናይዝድ ብርጌድ ህዝባዊ ግንባር ናብ ኢትዮጵያ ሰገረ። ህዝባዊ ግንባር ኣብቲ እዋን እቲ ኣርባዕተ መካናይዝድ ብርጌዳት እዮም ነይሮሞ። ስለዚ እዚ ሓይሊ እዚ ዳርጋ ሓደ ርብዒ ካብ መካናይዝድ ዓቕሚ ህዝባዊ ግንባር ምዃኑ እዩ። ንኣስታት ክልተ ወርሒ ኣብ ግንባር ደብረ ታቦር ኣብ ከባቢ ገርግራ ሰፊሩ ዘድሊ ምድላዋት ድሕሪ ምክያዱ ድማ ወያነ ባህርዳርን ጎንደርን ንምቁጽጻር ዝወጠኖ ወፍሪ ቴድሮስ ዝተሰምየ ብዓቢ መካናይዝድ ሓይሊ ዝተደገፈ ሰፊሕ መጥቃዕቲ ተጀመረ። ስርዓት ደርግ ኣብ ውሽጢ ኢትዮጵያ ካብ ዝነበረ ሰራዊቱ እቲ ብተዛማዲ ዝሓሸ ዝበሃል ኣብዚ ከባቢታት እዚ እዩ ኣስፊርዎ ነይሩ። ሰራዊት ወያነ ኣቐድም ኣቢሉ ነዚ ሓይሊ እዚ ብምጥቃዕ ባህርዳር ንምቁጽጻር ፈቲኑ እኳ እንተነበረ፣ ኣብቲ ጎላጉል ዝበዝሖ ቅርጺ መሬት ብመካናይዝድ ሓይሊ ተጠናኺሩ ዝዓረደ ሰራዊት ደርግ ስለ ዝበደሆ እቲ መጥቃዕቲ ዕዉት ኣይነበረን። ኣብ መወዳእታ ለካቲት 1991 ኣብ ግንባር ደብረ ታቦር ከባቢታት ወረታ፣ ኣዲስ ዘመን፣ ሃሙሲት ድሕሪ ዝተኻየደ ብርቱዕ ናይ ታንክ ብታንክን ኣጋር ሰራዊትን ግጥም፣ ኣብቲ ከባቢ ዝዓረደ ብልዕሊ 40 ታንክታትን ዓሰርተታት መዳፍዓትን ዝተጠናኸረ ብዝሒ ዝነበሮ ሰራዊት ደርግ ተሳዒሩ ተበታተነ። ባህርዳርን ጎንደርን ድማ ኣብ ትሕቲ ቁጽጽር ሰራዊት ወያነን ኣሃዱታት ህዝባዊ ግንባርን ኣተዋ። ድሕሪ ምፍራስ ናይዚ ግንባር እዚ፣ ሓባራዊ መጥቃዕቲ ህዝባዊ ግንባርን ወያነን ቀጺሉ፣ ሰራዊት ደርግ ካብ ክፍላተ ሃገር ጎንደርን ጎጃምን ሙሉእ ብሙሉእ ተጸርገ። እዚ መጥቃዕቲ እዚ ምስቲ ኣብ ኤርትራ ሰራዊት ህዝባዊ ግንባር ደንከል ሓራ ንምግባር ኣብ ጢዖ፣ ዕዲ፣ በርዓሶለ፣ በይሉል ዘካየዶ ተኸታታሊ ብርቱዕ መጥቃዕትታት ኣብ ሓደ እዋን ጎኒ ጎኒ እዩ ዝካየድ ዝነበረ። ኣብ መወዳእታ መጋቢት ሰራዊት ወያነ ብደገፍ መካናይዝድን ኮማንዶን ሓይሊ ህዝባዊ ግንባር ብቋንቋ ኦሮሞኛ ወፍሪ ቤሉሱማ ወልቂጡማ ማለት ወፍሪ ሓርነትን ማዕርነትን ዝተሰምየ ንክፍለ ሃገር ወለጋ ሓራ ናይ ምውጻእ መጠነ ሰፊሕ መጥቃዕቲ ፈነወ። ንርእሰ ከተማ ወለጋ ነቀምቴ፣ መመንጨዊ ሓይሊ ኤሌክትሪክ ፍንጫ፣ ከተማታት ሻምቡ፣ ጌዶን ጎደርን ብምቁጽጻር ድማ ኣብ ሚያዝያ 1991 ክሳብ ኣምቦ ብምብጻሕ ምዕራብ ካብ ኣዲስ ኣበባ 125 ኪሎ ሜተር ዓረደ። ኣብ ግንቦት 1991 ሳልሳይን ናይ መወዳእታን ሰፊሕ መጥቃዕቲ ወፍሪ ዋልልኝ ተሰምዩ ብግንባር ውጫለን ሰሜን ሽዋን ተኸፍተ። ዕላማ ናይዚ መጥቃዕቲ እዚ ኣብ ሰሜን ሽዋ ከምኡውን ኣብ ክፍለ ሃገር ወሎ ኣብ ደሴን ከባቢኣን ዓሪዱ ዝነበረ ልዕሊ 25,000 ብዝሒ ዝነበሮ ሳልሳይ ኣብዮታዊ ሰራዊት ደርግ ኣኽቢብካ ምጭፍላቕ እዩ ነይሩ። ኣብ ውሽጢ ሒደት መዓልታት ዝወሰደ ከቢድ ግጥም ከኣ ሓይልታት ወያነን ህዝባዊ ግንባርን በዚ መጥቃዕቲ እዚ ሰፊሕ ከባቢታት ተቖጻጺሮም ዝባን ደብረ ብርሃን ብምውጻእ ብሰሜን ናብ ኣዲስ ኣበባ ተጸግዑ። ኣዲስ ኣበባ ኣብ ርሕቐት ተኹሲ መዳፍዕ ህዝባዊ ግንባር ኣተወት። እዚ መጥቃዕቲ እዚ ምስቲ ህዝባዊ ሰራዊት ኣብ ግንባር ደቀምሓረ ዝፈነዎ ዛዛሚ መጥቃዕቲ ዝተኣሳሰረ ኮይኑ፣ ኣብቲ ግዜ እቲ ግንባር ደቀምሓረ ፈሪሱ ህዝባዊ ግንባር ናብ ኣስመራ ይግስግስ ነበረ። ዓርቢ 24 ግንቦት 1991 ህዝባዊ ግንባር ብዓወት ኣስመራ ክኣቱ እንከሎ፣ ኣብ ሳልስቱ ድማ ብ26 ግንቦት ዓሰብ ኣብ ትሕቲ ቁጽጽሩ የእተዋ። ብ28 ግንቦት ከኣ ሓይልታት ህዝባዊ ግንባርን ወያነን ኣዲስ ኣበባ ንምቁጽጻር መጥቃዕቲ ፈነዉ። ድሕሪ ምፍራስ ግንባር ደቀምሓረ፣ መራሒ ስርዓት ደርግ መንግስቱ ሃይለማርያም ስለ ዝሃደመ፣ ሰራዊት ኢትዮጵያ ድሮ ክበታተን ጀሚሩ ነበረ። በዚ ድማ ኣብ ማእከል ኣዲስ ኣበባ ብዘይካ ታንከኛታት ህዝባዊ ግንባር ኣብ ቤተ መንግስቲ ምኒልክ ምስ ዝጸንሕኦም ገለ ታንክታት ዘካየድዎ ሓጺር ግጥም ዳርጋ እታ ከተማ ብዘይ ከቢድ ተቓውሞ ኣብ ትሕቲ ቁጽጽር ወያነ ወደቐት። ታንክታት፣ ከበድቲ መዳፍዕን ረሻሻትን፣ ጸረ ነፈርትን ጸረ ታንክን ሚሳይላት ዝዓጠቐ መካናይዝድ ኣሃዱን ፍሉያት ኣሃዱታት ኮማንዶን ህዝባዊ ግንባር ኣብ ጎኒ ሰራዊት ህወሓት ተሰሊፎም ካብ ምሕራር ሽረ እንዳስላሴ ክሳብ ምትሓዝ ኣዲስ ኣበባ ዘካየድዎ ሓያሎ ግጥማት ሰራዊት ወያነ ብዘይ ብዙሕ ክሳራ ብዓወት ኣዲስ ኣበባ ክኣቱ ዘኽኣሎ ዓቢ ደገፍ እዩ ነይሩ። ኣብ ከባቢ ደሴን ሰሜን ሸዋን ዝነበረ ሰራዊት ተደምሲሱ፣ ሰራዊት ህዝባዊ ግንባርን ወያነን ደብረ ብርሃን ምስ ወጹ፣ ምስ ዓወት ናይ ኣስመራ ተኣሳሲሩ፣ ኣብ ሰንዳፋ ማእከል መሰልጠኒ ፖሊስ ኢትዮጵያ ንሰራዊት ህዝባዊ ግንባር ናይ ምስጋና እንግዶት ተገይሩ ነይሩ። ኣብቲ ኣጋጣሚ ሓለቓ ስታፍ ሰራዊት ወያነን ኣዛዚ ናይቲ ግንባርን ዝነበረ ጻድቃን ገብረትንሳኤ ንወሳኒ ግደ መካናይዝድ ኣብቲ ውግእ ንምግላጽ፣ ኣብዚ ግንባር እዚ፣ ማለት ግንባር ደሴ ሰሜን ሽዋ፣ ኣብ ሰፊሕ ከባቢታት ተዘርጊሑ ዝነበረ 25,000 ሰራዊት ንምድምሳስ ዝኸፈልናዮ ዋጋ፣ ቀደም ሓንቲ ጎቦ ንምቁጽጻር ንኸፍሎ ዝነበርና እዩ። ተራ መካናይዝድ ኣብ ኲናት ክሳብ ክንደይ ዓቢ ምዃኑ ዘርኢ ድማ እዩ። ስለዚ ኣበርክቶኹም ዓብይን ወሳንን ምንባሩ ክገልጸልኩም እደሊ ክብል ነቶም ተጋደልቲ ህዝባዊ ግንባር ኣበርክቶኦም ዝድነቕ ምዃኑ ገለጸሎም። ዝኸበርኩምን ዝኸበርክንን ተኸታተልቲ መደባትና፣ መኸተ ካልኣይ ገድሊ ንምክልኻል ሃገር ካብ 1998 ክሳብ 2018 ብዝብል ዝተዳለወ ራብዓይ ክፋል ኣብዚ ይዛዘም። ሓምሻይ ክፋል ጽባሕ ንግሆ ክቐርብ እዩ። ሰላም። ሓመልማሎ መትከልና።